አለና ጸረኔ አማጺ አለና ናይ ህዝብና ድምጺ አለና ህዝብና ተንቀቂ አለና መሳልና ይፍጽሒ አለና ታሪክ ናይ ሰውራና አለና ፍረና ይቃልስና አለና ታሪክ ናም ባህልናን አለና ኻባናና አናን አለና ነብገጠር ከተማ አለና ኸምስማ አለና ዛ ሰሓቢት ቀልቢ አለና ናይ ትውፅዑ ህዝቢ እዚ ድምፂ ህዝቢ ኣለና ሚድያ ኤርትራ እዩ። ዝኸበርኩምን ዝኸበርክንን ተኸታተልቲ ኣለና ሚድያ ኤርትራ ከምኡውን ብኤርሳት ኣብ ውሽጢ ኤርትራን ኣብ ተፈላለዩ ኩርናት ናይ ዝዓለምን መደባት ኣለና ሚድያ ኤርትራ ትከታተሉ ዘለኹም ዝኸበርኩምን ዝኸበርክንን ኤርትራውያንን ፈተውቲ ኤርትራውያንን ንሎም መዓልቲ ሒዘልኩም ቀሪበ ዘለኹ ኣርእስቲ ናይ ርእሲ ፓስወርድ ዝጠፍኦም ሰባት። ምክንያቱ እዚ ጉዳይ እዚ ምናልባት ከምቲ ኩሉ ግዜ ንብሎ ኣብ ዝተፈላለየ ከዓ ናብ ቴክኒካዊ ዓለም ዘለኹም ሰባት ፓስወርድ እንታይ ምዃኑ ትፈልጥዎ ኢኹም። ምክንያቱ ኮምፒተር ብፓስወርድ ትዕፆ፣ ቴሌፎን ብፓስወርድ ትዕፆ፣ ካልእ ዝተፈላለየ ኢሜይል ኹን ካልእውን ብፓስወርድ። ፓስወርድ ማለት ምስጢር ናይ መፍትሕ ማለት እዩ። እዚ ናይ ቴክኖሎጂ መፍትሕ እዩ። ከምዚ ኣብ ዝዓበናሉ ወይ ኣብዚ ንጥቀመሉ ዘለና መፍትሕ ወይ ልኬቶ ናይ ገዛ ወይ ናይ ሳንዱቅ ዘይኮነ ናይ ባልጃ ዘይኮነ ፓስወርድ ኩሉ ግዜ ናይ ሓንጎል መፍትሕ ኮይኑ ኣሎ። ኣብዚ እዋን እዚ ሓደ ሰብ ናይ ገዛእ ርእሱ ሓንጎል ፓስወርድ መፍትሒ እዩ እንድሕር ዘይፈልጥ ኮይኑ ካልኦት ሰባት ነቲ ፓስወርድ ንድሕር ወሲዶሞ ኮይኖም ሓንጎሉ ክኸፍትን ብሓንጎሉ ክኸይድን ኣይክእልን እዩ። ብሓንጎል ናይ ካልኦት እዩ ዝኸይድ፣ በተሓሳስባ ናይ ካልኦት እዩ ዝኸይድ። ካልኦት እንተደ ፍቂዶምሉ ወይ ግሪን ላይት ንድሕር ሂቦምሉ ወይ ብናቶም ስነ ሓሳብ መንገዲ እንተእቲ መንገዲ ፍትሕ ኮይኑ ጥራይ ዝኸይድ ናይ ገዛእ ርእሱ ተበግሶ ናይ ገዛእ ርእሱ ውሳኔ ክወስድ ኣይክእልን እዩ። ኣብዚ ሕጂ ዘለናዮ ዘበነ ህግደፍ እምበኣርከስ ብዙሓት ኤርትራውያን ኣሕዋትና ብሓቂ ዘደንግፁ ብሓቂ ዘውህዩኻ ምሳና ዝተወልዱ ምሳና ዝዓበዩ ብሓባር ንጓዓዝ ዝነበርና ሰባት እቲ ናቶም ናይ ርእሶም ፓስወርድ ብህግደፍ ተወኒኑ ህግደፍ ይዓፆን ይኸፍቶን። ናፅነት ክዛረቡ፣ ናፅነት ክሰምዑ፣ ናፅነት ዝኾነ ይኹን ስግምቲ ክወስዱ ኣይክእሉን እዮም። በቲ ሓንቲ ርእሲ እዮም ዝምርሑ፣ ብርእሲ ናይ እስያስ ጥራይ ናይ እስያስ ርእሲ በታ ተኸዳደላ መንገዲ ካብታ ናይ እስያስን ናይ ህግደፍን መምርሒት ሓንቲ ሚሊሜተር እውን ክወፁ ኣይክእሉን እዮም። እዚ ኸ እንታይ እዩ? ዝነገሰ ንጉስና ዝብረኻ ፀሓይና። ምክንያቱ እስያስ ዝገበረ ይግበር፣ ነዚ ሃገር እዚኣ ናብ ቃሕ ዝበለ ይውሰዳ፣ ዝኣሰረ ይእስር፣ ዝቐጥቀጠ ይቕጠጥ፣ ዝረሸነ ይረሽን፣ ምንም ኣይግድሰናን እዩ ክሳብ ናብ ነብሶም ትመፆ። እዚ ዓይነት ኣተሓሳስባ እዚ ናይ ርእሶም ፓስወርድ ዘይውንኑ ሰባት ርእሶም ምስተዓፀ ብህግደፍ ዝዕፀን ዝኽፈትን ኣብ ውሽጢ ኤርትራን ኣብ ደገን ኣለዉ። እቶም ኣብ ውሽጢ ኤርትራ ዘለዉ ኣዝዮም ውሕዳት ሰብ ጥቕሚ ምስ እስያስ ብሓባር ዝጓዓዙ ሰባት እዮም። ህዝቢ ኤርትራ ምንም ኣብዚ ጉዳይ ዝፈልጦ ነገር የብሉን። ህዝቢ ኤርትራ ኣብ ሓደ ፀልማት ዓለም ዝነብር ህዝቢ እዩ። ህዝቢ ኤርትራ ኣብ ሓደ ዕፁው ሳንዱቅ፣ ኣብ ሓደ ዕፁው ዕትሮ፣ ኣብ ውሻጠ እንዳስዋ ዝበሃል ኣብቲ ዝዓብየናሉ ውሻጠ ናይ ሃገረሰብ ኣብኡ ተዓፅዩ ዝነብር ህዝቢ እዩ። ህዝቢ ኤርትራ ብርሃን ዘይብሉ ብርሃን ንክርኢ ከዓ ዝተኸልከለ ዝተሓረመ ብጥሜት ዝተቐፅዐ ብፅምኢ ዝተቐፅዐ ብሓለንጊ ዝተቐፅዐ ኣብ ዓለም ድሕርሊ ህዝቢ ኤርትራ እዩ። እቶም ህዝቢ ኤርትራ እናጠፈየ ስቕ ኢሎም ዝርእዩ፣ ህዝቢ ኤርትራ ኣብ ፀልማት እናነበረ ስቕ ኢሎም ዝርእዩን ዝሰምዑን ዘለዉ ከዓ ከም ዝኽብሎ ዝፀናሐኩ ኣብ ውሽጥን ኣብ ደገን ዘለዉ ሰባት እዚኣቶም ከዓ ኣርእሶም ኩሉ ፓስወርድ ናይ ሓንጎሎም ብኢሳያስ ዝተተሓዘ እዩ። ኢሳያስ ንኩሉ ነቲ ርእሲ ብሪሞት ኮንትሮል ገይሩ ስለ ዝቆፃፀሮ
ኣብ ኢድ እዩ ነፍሲ ወከፍ ኣርእስ ናይዞም ሰባት እዚኣቶም ይዓፅን ይኸፍቶን። ንሱ እንድሕር ዓፂዎ ካልኦት ክኸፍትዎ ኣይክእሉን እዮም። እዚ ሓደ ካብቲ ሰባት ኣብዚ እዋን ዝልክዕ ከም ባምቡላ ኮይኖም ከም ሮቦት ኮይኖም ዝኸድሉ ዘለዉ ግዜ እዩ። ብፍላይ ከዓ ኣብ ዘበነ ህግደፍ ኩሉ ኣብ ትሕቲ ህግደፍ ዘሎ በዓል ስልጣን ሮቦት እዩ። ብሪሞት ኮንትሮል ናይ ህግደፍ፣ ብሪሞት ኮንትሮል ናይ የማነታትን፣ ብሪሞት ኮንትሮል ናይ እስያስን ዝኸይድ እምበር ናይ ገዛ ርእሱ ተበግሶ ሒዙ ዝኸይድ ዝሕንፅፅ መደብ ዘተግብር የለን። እዚ ኣሰራርሓ እዚ ካብ መምስራት ህግደፍ ክሳብ ሕጂ ዝኸይድ ዘሎን ዝስርሓሉ ዘሎን እዩ። ስለዚ እቶም ኣብ ውሽጢ ዘለዉ ናይ ረብሓ ሰባት እዮም። ኣብ ደገካኹም ሕጂ እቲ ኣዛዊርካ ክትሓስብ ዘይምኽኣል ምክንያቱ ኩሉ ግዜ መታን የማን ፀጋም ከይከይድ እሞ ከይጥምት ካብ መስመር ከይወፅእ ተባሂሉ እቲ ኣብ ኣስመራ ዘሎ ፈረስ ኣብ ማይ ኣባሻውል ዘሎ ኣብ ዕዳግ ሓመድ ዘሎ ፈረስ ከምዚ ይግበረሉ የማን ፀጋም ንኸይርኢ ዋን ወይ ጥራይ ንክኸይድ። እዚ ከዓ ልክዕ ኣብ ዘበነ ህግደፍ እቶም ኩሎም ደገፍቲ ዋን ወይ ጥራይ ንክኸዱ ብየማን ብፀጋምን ኣስፊሖም ከይርኢ ንዓለም ከይፈልጡ ከይመራመሩ ከምዚ ናይ ፈረስ ማይ ኣባሻውል ተሰሪሑሎም ዝኸዱ ዘለዉ ሰባት እዮም። እዞም ሰባት እዚኣቶም ንሪኦም ኣለና። ምናልባት እቶም ኣብ ኤርትራ ዘለዉ እንታይ እዮም ሃሜናውያን ኢሳያስ ዝገበሮ ምናልባት ኢሳያስ ነብሱ እንተቐትሉስ ነብሶም ደሞ ቀተሉ ትብል ሓደ ግዜ ኢሳያስ እንተ ደኣ ክገይሽ ኮይኑ ንሰዋ ኩርቶ ከምቻ እንድሕር ገይሩ ኩርቶ ከምቻ ገብሩ፣ ባርኔጣ እንድሕር ገይሩ ባርኔጣ ገብሩ፣ ፀሊም እኳያ እንድሕር ገይሩ ፀሊም እኳያ ገብሩ፣ ሰንደል ጫማ እንድሕር ገይሩ ሰንደል ጫማ ገብሩ፣ ኮዮ እንድሕር ገይሩ ኮዮ ገብሩ። ኣብ ኣኼባታት ናይ ካቢነ እንድሕሪ ኢሳያስ ባኖ ተኸዲኑ ባኖ ይክደኑ። እዚ ሓደ ካብቲ ብጣዕሚ ሰባት ክሳብ ክንዲዚ ድዮም ሰባት ግዛኣት ናይ ካልኦት ክሳብ ክንዲዚ ድዮ ንመሰሎም ዘይከላኸሉ ክሳብ ክንዲዚ ድዮም ውሽጣዊ ናፅነት እውን ዘይብሎም ናይ ገዝኦም ውሽጣዊ ናፅነት እውን ዘይብሎም እንታይ ዓይነት ምሳሕ ክምስሑን ክድረሩ እውን ኣይፈልጡን እዮም። ኢሳያስ ብዝእዝዞም መሰረት ሎሚ ሓምሊ ግበሩ ሎሚ ሽሮ ግበሩ ይኽብሎም ማለት እዩ። ኣብቲ ኩናት ዝነበረሉ ናይ 98 ክሳብ 2000 ዓመተ ምህረት ዝነበረሉ ኢሳያስ እንድሕር ዝተውዒልኩምሉ ከምዚ ናይ ሂትለር ገይሩ ጭሕሙር ይላፅየ ነይሩ። ኣብዚአን ጥራይ ጨጉሪ ይገድፍ እዚ ኩሉ ዝተላፅየ እዚ ከዓ ናይ ሂትለር እዩ ናይ ሂትለር ስታይል እዩ። ኩሎም ቶም መኮንናት ኮሎኔላትን ጀነራላትን ደሰዮም ሓንቲ ዓይነት ኣላፃፅያ ናይ ጭሕሚ ገይሮም ከዱ ነይሮም። ናልባት ዝክሮ እንተኸንኩም እዚ ከዓ ኢሳያስ ቀደም ዊስኪ ብላክ ለበል ብሉ ለበል ሰቲ ነይሩ። እቶም ላዕሎት መኮንናት ከዓ ከምኡ ሰቲ ነይሮም ዝተፈላለየ ንሱ ዘሰተ ድሓር ንኩሉ እዚ ናይ ውስኪ ገዲፉ ኣብ ምንታይ ኣትዩ ኢሳያስ ከዓ ኣብ ሜሎቲ ኣረቂ ሜሎቲ ኣትዩ ኩሎም ነቲ ውስኪ ገዲፎም ከዓ ናብ ኣረቂ ኣትዮም ኢሳያስ ዝገበራ ሰባት ክሳብ ክንዲዚ ድዮም። እዚኦም የምባርቶም ሕጂ ኣብ ውሽጢ ኣለዉ ኣለዉና መራሕቲ ጀነራላት ኣለዉና ኮሎኔላት ኣለዉና ሚኒስትራት ኣለዉና ኢልና ወይ ኢልኩም ትዛርብሎም ዘለኹም በዚ ደገ። እዚ ሓደ ካብቲ ኣዝዩ ዝሕፍር ወይ ኣዝዩ ዘነውር ተግባር እዩ። ኣብ ደገ ዘለዉ ዝተፈላለዩ ከዓ ልክዕ ዘካይዶ ፕሮፓጋንዳ ኣሎ። ካብ ፕሮፓጋንዳ እንታይ እያ? ሓንቲ ወረ ትመፅእ ካብ ቤት ፅሕፈት ናይ ህግደፍ ትመፅእ ካብ ከንበበሎ ትመፅእ በዓል የማነ ዝምህዝዋ ኣብቲ ባር ሮያል የናፍስዋ ኣብ ዝተፈላለየ ሲኒማ ሮማ የናፍስዋ ትኸይድ ተሰኪሞም ከዓ ናብ ደገ የምፅዋ ትዘውር ናብ ደገ ሕጂ ናብ ደገ እዚኣ ሕጂ ትዕልብጥ ሓደ እዋን ቁርብ ትሽምት ገለ ነገር ኣዋርሒ ትሽምት እቲ ክሽምት ኮላ ሕጂ እንታይ እዩ መንግስትና ሕጂ ከምዝገብር ኣሎ ኣብዚ ግዜ እዚ ሕጂ በቃ ተወዲኣ እዛ ትመፅእ ዘላ ወርሒ ግዜና ፅነት ከምዚኣ ክትከውን እያ እዚኣ ሓደ ሽዱሽተ ወርሒ ገለ ቢላ ትስርሕ ማለት እዩ። እዚኣ እናተኸመት ምስ ከደት ከዓ ሓዳስ ትስራሕ ማለት እዩ። መንግስትና ሕጂ ሓድሽ ናይ ፖታሽ ረኪብሎ እዚ ፖታሽ እዚ ንክንዲዚ ዓመታት ን100 ዓመት ዘስርሕ እዩ ክንዲዚ ቢልዮን ዝግመት ሃብቲ ተረኪብሎ ሃገር ሕጂ ሓሊፍላ እዩ። ሃገር ሕጂ ልቺ ንልቺ ፅርግያ ንፅርግያ ሆስፒታል ንሆስፒታል እዚ ዩኒቨርስቲ እዚ ንበይና ዓይነት ሕጂ ሃገር በቃ ኣብቲ ሩባታት ናይ ኤርትራ ሲ ፀባ ጃሕጃሕጃሕጃሕጃሕ ክብል እዩ ኣብ በዓል ሩባ ፍልፍል ኣብ በዓል ሩባ ዓድረሶ ሩባ ሓዳስ ከባቢታት ሲ ማይ ዘይኮነስ ፀባ ክነቲ እዩ ተባሂሉ ወዳጀ ከምዚ ዓይነት ርእሲ ሒዝካስ ከምዚ ዓይነት ኣተሓሳስባ ሒዝካስ ኣብ ዓለም ነብሮ ኣለኹ ክትብል ኣብዚ ሎሚ መበል 21 ክፍለ ዘመን ዘተሓሳስብ እዩ። ሰብ ናፅነት ክህልዎ ኣለዎ። ናይ ገዛ ርእሱ ውሳኔ ክህልዎ ኣለዎ። ርእሱ በዓሉ ክኸፍቶም ክዓፅን ክኽእል ኣለዎ። ፓስወርድ ረሲዖም ግን ሓደ ሰብኣይ
ብዝውልዕን ብዘጥፍኦን ሪሞት ኮንትሮል ርእሶም ክኽፈትን ክዕፅን ዝረብረቡ ሰባት ምርኣይ ግን ዘሕዝን። እዚኦም ከዓ ኤርትራውያን ከዓ ይበሃሉ። ከመይ ጌርካ ከዓ ኤርትራውያን ክትብሎም? እዚኦም ውን ዘሰክፍን ዘሕፍርን ተግባር እዩ። ብጣዕሚ ሰብ ናቱ ውሳኔ እንድሕር ዘይብሉ ኮይኑ ብናይ ገዛ ርእሱ ተሓሳስባ ዘይከይድ ንድሕር ኮይኑ እዚ ልክዕ ሮቦት እዩ። ሮቦት ብኸም እዩ ዝንቀሳቀስ፣ ብሪሞት ኮንትሮል ዝንቀሳቀስ ሮቦት ነዘን ኣቑሑት የልዕልን፣ የጋጣጥመን፣ መስማር ይዓፅዋ፣ ይኸፍታ፣ ይዕሽጋ። ሮቦት ብኸም እዩ ዝኸይድ። እዞም ኤርትራውያን ዝበሃል ዘለዉ ኣብ ደገ ዘለዉ ኣጣቃዕቲ መጣቃዕቲ መንግስትና ይንበረልና እስያስ ወይ ሞት ህግደፍ ወይ ሞት ዝብሉ ዘለዉ ካ እዚኣቶም ከዓ ኩሎም ሓደ ዓይነት ብሪሞት ናይ እስያስ ዝንቀሳቀሱ ሰባት እዮም። እዚኦም ሕጂቶም ሓደ ናይ ብሓቂ ፀማም ሲ ምናልባት ተፈጥሮ ፀማም እንተኾነ ወይ ዕውር ዕውር እንተኾነ ተፈጥሮ እዩ። እዚኣቶም ግን እቶም ዓይኒ እናሃለዎም ዝዓወሩ እዝኒ እናሃለዎም ከዓ ዝፀመሙ እዚኣቶም ናይ ተፈጥሮ ስንኩላን እዮም። ስንኩላን ዝበሃሉ እዚኣቶም እዮም። ስንኩል ኢዱ ዝተሰብረ ስንኩል ኣይኮነን፣ ሓንጎል እንድሕርጥዑ ኮይኑ ዓይኑ ዓዊሩ ስንኩል ኣይኮነን፣ እዝኑ ፀሚሙ ስንኩል ኣይኮነን፣ እንተ ደኣ ሓንጎሉ ጥዑ ኮይኑ ስንኩል ኣይኮነን። ኣብ ዓለም ሓንጎሉ ብካልኦት ሰባት ዝዝወር ሓንጎሉ ዓፅዩ ዝኸይድ መፍትሕ ናይ ሓንጎሉ ዝረስዐ ሰብ ግን እዚ ስንኩል ዝበሃል። ስለዚ ቶም ኩሎም ኣብ ደገ ዘለኹም ሕጂ ኣብ ኤሮጳ ዘለኹም ተጣቑዑ ንፈልጠኩም ኢና ከዓ እቶም ተጣቑዑ ኩልኹም እስያስ ይንበረልና ትብል ዘለኹም ኩልኹም ሓደ ዓይነት መርገፂ ዘለኩም ደቂ ህግዳፍ ንፈልጠኩም ኢና፣ ኣፀቢቕና ንፈልጠኩም ኢና። ኣብ ኣሜሪካ ዘለኹም ንፈልጠኩም፣ ኣብ ኤሮጳ ዘለኹም ንፈልጠኩም፣ ኣብ ማእከላይ ምራቅ ዘለኹም ንፈልጠኩም። ምናልባት ገለገለ ምሁራት ተበለፅቲ ከም ዘለዉ ንፈልጥ ኢና። ምሁራት ተማሂሮም እዮም ይፈልጥ እዮም። ናይ ረብሓ ጉዳይ ስለ ዝኾነ ግን ኣብታ መንገዲ እስያስ እስያስ ዝረገፃ እዮም ክረግፁ ዝመርፁ። ካልኦት ከዓ ምናልባት ኤቢሲ ዲ ከይፈለጥኩም ሃሁ ከይፈለጥኩም ካብ ኤርትራ ዝወፀኹም ካብ ዓድኹም ዝወፀኹም ኢኹም ገሊኹም ከዓ ኣብዑር ቆሪንኩም እቶም ኣብዑር ከባን ከይፈታሕኩሞም ዝወፃኹም ኣድጊ ሸብሊልኩም ንባሕር እንዳወረድኩም እታ ዝተሸብለለት ኣድጊ ዝተፃዓነት ኣድጊ ከይፈታሕኩም ምስ ጠይቃ ምስ ዕንጨይታ ገዲፍኩም ኣንወደገ ዝወፀኹም እዮም። ንፋለጥ ኢና ፀቢቕና ኤቢሲዲ ኣይኮነንሲ ሃሁ ከይፈለጥኩም ዝወፃኹም እሱ ኣይኮነንቲ መሰረታዊ ጉዳይ። መሰረታዊ ወዲሰብ ኣፍልጦ ናይ ባህሪ ኣፍልጦ ኣለዎ ወዲሰብ። እቲ ናይ ባህርያት ኣፍልጦ ዘይተዓደልኩም ኣዝዩ ፀቢብ ኣተሓሳስብ ሓዝኩም ትኸዱ እስያስ ይንበረልና ትብሉ ሰባት ኣለኹም። ኣብ ከምዚ ዝኣመሰለ ጉዳይ ሕጂ ምናልባት ምክንያቱ ብብዙሕ ኩርናዓት ክጥምት ኣለዎ ሓደ ወዲሰብ ብየማን ክጥምት ኣለዎ፣ ብፀጋም ክጥምት ኣለዎ፣ ንቅድሚት ንድሕሪ ተመሊሱ እውን ክጥምት ኣለዎ። ሓደ ሰብ ዝበሃል እዚ እዩ ንኩሉ ኣከባቢ እዩ ተቋፃፂር ዝኸይድ እዩ። ከምዚኦም ዝኣመሰሉ ሰባት ኣብዚ መበል 21 ዘበን ምርኣይ ግን ብጣዕሚ ዝሕዝን እዩ። ገለገለ እዋን ከዓ ካብቲ ንሕና ነካይዶ ዘለና እዞም ደለይቲ ፍትሒ ነካይዶ ዘለና ክብል ምናልባት ኣነ እውን ክብል ናይ ሓደ ባዕሎም ክማጎቱ ባዕሎም ክዛረቡ ዝኽእል እዮም። ኣነ ግን ናተይ ገምጋም ወሲደ ክዛረብ ከለኹ ምናልባት ኣንፃረይ ዘቕርብዎ ሓደሓደ ርእቶታት ሓደሓደ ጉዳያት እውን ሰሚዐ ምናልባት ኣብ ገፆም ኮይኖም ብሕልና ዝፈርድዎ ሃልእ እኳ እዩ ግን ዝኸፈአ ነገር እንታይ ወዲ ሰብ ናይ ሕልኑ ግዙእ ክኸውን ዘይምኽኣል እዩ። ሓደ ወዲ ሰብ ክልተ ቤት ፍርድ ኣለዎ። እቲ ክልተ ቤት ፍርድ ናይ ሓደ ወዲ ሰብ ከ ሓደ መልሓሲ እዩ፣ ሓደ ከዓ ሕልን እዩ። እቲ ዝዓበየ ቤት ፍርድ ናይ ወዲ ሰብ እምበር ሕልና እዩ። ሕልናኻ ዝበለካ ግበር። ንሕልናኻ ፀቂጥካ ንሕልናኻ ዓቢስካ መፍትሕ ዓፂኻ ብመልሓስካ ጥራይ ክትዛርብ ኣምሰሉታት ክትከውን ምድላይ ግን ኣዝዩ እዚ ተገዛኢ ናይ ካልኦት ምዃን እዩ። ስለዚ እቲ ብዛዕባ ይዝረብ ሓደሓደ ዘረባታት ኣነ ሰሚዐ ዝተፈላለየ ውን ዘምፅዎ ጉዳያት ኣሎ። ምናልባት ፀላኢ ፀለሎ ቀባኢ እዩ። ኣነ ፀላኢ ክንደይ ግዜ ከምዝቀባእ እንፈልጥ እየ። ብዛዕባ ዝተዛረብዎ ነገራት ትፈልጥ እየ። ኣብ ዝተፈላለየ እዋን ዘቕርቦ ዝነበሩ ሕጂ እውን ምዚ ሒዝናዮ ዘለና ናይ ኣለና ሚድያ ከነዕብዮ ኢና፣ ንህዝቢ ክንምህር ኢና፣ ንመንስያት ክንነግር ኢና። ምን ህግደፍ ክንነግረኩም ኢና መንስያት ተዳልዉ ምን እስያስ ክንነግረኩም ኢና። ዘይተፈልጠ ነገራት ብዙሕ ምስጢራት ኣሎ። በብመዓልቲ ክወፅ እዩ ብዛዕባ ህግደፍ ገና መዓልቱ ዘይኣኽለ ዝነበረ ሕጂ መዓልቱ ዝኣክል ዘሎ ብዛዕባ ናይ እስያስ ውሽጡን ውሻጢኡን ብዙሕ ነገራት ሓቢእና ዝኸድና ናይ ንዊሕ ዓመታት ኣሎ። ሕጂ ክንውፅ ኢና ሰዓቱ ኣኽሉ ስለ ዝኾነ እዚ ንመንስያት እዩ። እቶም ናይ ሓንጎልኩም ፓስወርድ ተዓፂ ዘሎ ብእስያስ ሪሞት ኮንትሮል ትኸዱ ከዓ ተስማዕኩም ስምዕዎ። ኣነ ሓሶት ክዛረብ ኣነ ዝኾነ ይኹን ዘይኮነ ነገር ክቕርብ ብታሪክ ተሓታት ስለ ዝኾንኩ ኣይቅርብን እየ።
እንታይ ዝፈልጣ ክነግር እየ ንደቂ ክነግር እየ ንመንስያት ክነግር እየ ንህዝቢ ኤርትራ ከመሓላልፍ እየ ሰብ ነባሪ ስለ ዘይኮነ ታሪክ ነባሪ ታሪክ ነባሪ ስለዝኾነ እምባር ሕጂ ተወራራሲ መታ ንክኸውን እቲ ኣነ ዝሕልፎ ዘለኹውን ካልኦት ናብ ካልኦት ዘይሰምዑ ነገራት ከተብፅሑን ከተመሓላልፉን ናትኩም ጉዳይ እዩ ምናልባት ኣብዚ ደንበ ፍትሒ ወይ ኣብዚ ደንበ ተቃውሞ ዝብሎ ዘለኹ ኣነ ካብ ዝኣቱ ልክዕ ትሽዓተ ዓመት ኣይኮይኑ ኣሎ ኣብ ትሽዓተ ዓመት ኣነ እንታይ ኣበርኪተ ምስክረይ ህዝቢ ኤርትራ እዩ ሓደ ሓደ ክምስክረለ ኢለ ኣይፅበን እየ ምስክረይ ንዓይ ኣብ ውሽጥን ኣብ ደገን ዘሎ ህዝቢ ኤርትራ እትደላይ ፍትሒ ህዝቢ ኤርትራ እዩ እቲ ዘይዛረብ ዘሎ ኣብ ስቕታት ዘሎ ኣብ ተቃውሞ ዘይኣተወ ኣብ ደገፉን ዘይኣተወ ክፋል ህዝቢ ኤርትራ ናተይ ምስክር እዩ ንስ ንዓይ ምስክር እዩ ንስቃይ ንዓይ ቤት ፍርደ እዩ ምናልባት እቶም መጠቃዕቲ እቶም መዳኸርቲ እቶም ደበልቲ እቶም እስያስ ይንበረልና ትብሉ ግን ካብኹም ፅቡቅ ነገር ክፅባእ ኣይክእልን እየ ብዙሕ ነገራት ናይ ምፅላም ጉዳይ ሓሊፉ እ ዝሓለፈ ቅድሚ 6-7 ዓመት ዝነበረ ፀለመታት ግን ንኩሉ ሰጊርና እዮ ምክንያቱ በትሪ ሓቂ ትቐጥል እምበር ኣይትስበርን እያ ሕጂ እውን ኣብዚ ጀሚረዮ ዘለኹ ናይ ኣለና ሚድያ ምስ መሳርሕተይ ኮይና ንሰርሑ ዘለና ብካሜራን ብኤዲትን ዝሕግዝኒ ዘሎ ብየማነይ ብፀገመይን ዘለዉ መሳርሕተይ ኮይና ጀሚርናዮ ዘለና ስራሕ ነዚ ንምትዕንቀፍ እውን ብዙሕ ጥበባት ክትምህ ዝኾም ትኽእሉ እዚ ከይደቀስኩ ዝሓለምክዎ ጉዳይ እዩ ግን ኣነ ሕርክርክ ዝብለኒ ናይ ገበን ነገር የብለይ ሕፁብ ከም ጲላጦስ እየ ዝሕተተሉ ኣብ ህዝቢ ኤርትራ ዝሕተተሉ ነገር የብለየን ኣነ ንኤርትራ እውዳ እምበር ኤርትራ ኣይትእውደንን 17 ዓመት ተጋዲለ ክሳብ ሕጂ ክጋደል ኣለኹ ስለ ክብሪ ስለ ናፅነት ስለ ፍትሒ ስለ ሃገር ስለ ባሕሪ እዚ ቀፃሊ እዩ ኣብ ሓደ ግዜ ደው ዝብል ኣይኮነን ዓቐበት ይሃሉ ቁልቁለት ይሃሉ ጎልጎል ይሃሉ ብዘየገድስ ከም ዝመስለኒ ምስ ሙሉእ ህዝቢ ኤርትራ ኣብ ሓደ መርከብ ክጓዓዝ እየ ምናልባት ኣብዚ ቀርባ ግዜ ኣብ ዝሓለፈ እዋን ኣነ ኣፍልጦ ናተይ ብዝምልከት መፅሓፍ ክሸይጥ ገንዘብ ክገብር ኣይኮነን ዕላማ እየ እግዚኣብሄር ይመስገን ኣምላኽ ይመስገን ጎይታይን መድሃኒ የሱስ ክርስቶስ ይመስገን ኣነ ጥዑይ እዳውን ጥዑይ እጋርን ጥዑይ ዓይንን ጥዑይ እዝንን ዘለኒ ወፊረ ሰሪሐ ዝኣቱ ሰብ እየ ነፍሰይ ዝኽእል እየ ካልእ ክጃሃር ኣይክእልን ነፍሰይ ግን ዝኽእል ሰሪሐ ባኣነ ከምፅእ ዝኽእል ሰብ ምዃነይ ዝሕበነሉ ጉዳይ እዩ ኣነ መፅሓፍ ክፅሑፍ ከለኹ ምናልባት ትልምን ዘርክርዳድ ኢለ ክፅሑፍ ከለኹ እዚ ምስጢራት ናይ ኢሳያስ ንህዝቢ ኤርትራ ምንጋር እዩ እዚ መፅሓፍ እዚ ብከመይ ተሸይጡ ንክንደይ ሰባት ብነፃ ተዓዲሉ ምናልባት ብዙሓት ትፈልጥዎ ጉዳይ እዩ ኣብ ክንደይ ከባቢ ብነፃ ተዓዲሉ እዚ መፅሓፍ እዚ በዓልኩም ትፈልጥዎ ጉዳይ እዩ ግን ኣብቲ ግዜ እቲ ዝብልዎ ዝነበሩ እዚ ሰብዚ ከምዚ ገይሩ ገንዘብ ክገብር ኢሉ ከምዚ ገይሩ ክንዲ ዝሸይጡ ከምዚ ገይሩ ከምዚ ገይሩ ከምዚ ገይሩ ገዛ ሰሪሑ ከምዚ ገይሩ ማኪና ክዝዩ እዋ እዚ እንታይ ባህል ዝሕጂ እዚ ሓሶትን ምድንጋርን ጥራይ ከይኣክል ሓሳዳ እዚ መፅሓፍ እዚ ግን ታሪክ ኣብዚ መፅሓፍ ዘሎ ኩሉ ጉዕዞ ናይ እስያስ እንታይ ከም ዝመስል ዝነበረ ናይ ገድሊ ኤርትራ ዝምልከት ጉዳይ እዩ ከምዚ ክገልፆ ፅንሓኩ ከዓ ገና ኣብዚ መፅሓፍ ትልምን ዘርክርታት ዘይተጠቕሱ ጉዳያት ናይ እስያስ ኣብዚ ቀረባ ግዜ ክወፅ እዮም ሰዓት ኣኪሉ ስለ ዝኾነ ንሱ ጥራይ ከይኣክል ከዓ ንነዊሕ ግዜ ሒዝ ዝነበርኩ መፅሓፍ ትልሚ ዘረክርታት ጥራይ ዘይኮነ ንነዊሕ ግዜ ሒዝ ዝነበርኩ መፅሓፍ መንካዕ ከዓ ኣብዚ ቀረባ ግዜ ከዓ ተሓቲሙ ዝርግሕ ኣሎ ሕጂ ዝርግሕ ኣሎ መፅሓፍ መንካዕ ገለገለ ሕጂ ካብቶም እቲ ፓስወርድ ናይ ርእሶም ብእስያስ ንክዝወር ዘፍቀድሉ ብሪሞት ኮንትሮል ናይ እስያስ ዝንቀሳቀሱ ካ ሰባት እንታይ ይብለ ሕጂ መፅሓፍ መንካዕ ትብል ሓቲሙ እዚ ረድኢ ኣለና ዝበሃል እዚ መፅሓፍ እዚ ሓቲሙዎ ዘሎ ከዓ እከላን እከላ ቀቲሉ እከላን እከላ ኣሲሩ ዝበሃል ንሰባት ንምበኣስ ንሕብረተሰብ ኤርትራ ንምበኣስ ኣብ ርእሲ ከዓ ዘይበሃል ገንዘብ ንክረክበሉ ኢሉ ዝሓተሞ መፅሓፍ እዩ ዝብሉ ሰባት ኣለው እዚ መፅሓፍ ዝክሕቶም ከሎ ብነፃ ብግብረ ሰናይ ዝሓተመለይ ካምፓኒ የለን እዚ መፅሓፍ ዝክሕትሞ ከለኹ ንታሪክ ንክመሓላለፍ ታሪክ ንከይመውት እቲ እስያስ ኣብ 1973 ዓ.ም ዝፀሓፎ ብታሪክ መታን ንመንእስያት ወረዶ ንህዝቢ ኤርትራ መታን ክመሓላለፍ ኢለ እዚ መፅሓፍ እዚ ፅሒፈ ክዝርግሖ እየ እዚ ንመክሰብ ዘይኮነ ንታሪክ እዩ እቲ ታሪክ ተቐቢሩ መታን ከይተርፍ ታሪክ ኣብ ፅሑፍ ኣብ ቃላት መታን ክግለፅ እቲ ቃላት ከዓ ናብ ህዝቢ መታን ክዝርግሕ እዩ እቲ ዕላማ እዚ እዩ
ገንዘብ ኣለዎ ድይብሉን ኣነ በዕለ ይፈልጦ ብክንደይ ሓቲመ ብክንደይ ይሸጠ ኣለኹ ከበዕለ ይፈልጦ እቶም ፀማማት ግ እንታይ እዮም ዝብሉ ሪኦኹም ሕጂ እታ መፅሓፍ መንካዕ ትበሃል ክሕቶም ዘይነበራ መፅሓፍ እያ እዛ መፅሓፍ እዚኣ ነዛ መፅሓፍ እዚኣ ከዓ ብገንዘብ እዘይ በሃል ገንዘብ ክረክበላይ ሕጂ ኣድቨርታይዝ ዝገብረላ ኣሎ ሰሚዕናይ ኣለና እዚ ዕላማ እዚ ከዓ ዝብሉ ሰባት ኣለዉ እዚኦም ከዓ ከም ዝክእሎ ፀናሓኩ ህዝባዊ ግንባር ኣሎ ህዝባዊ ግንባር ሃገራዊ ሒሲ እዩ ህዝባዊ ግንባር ተዘይነብር ንሕና ይመሃለናን ተወሪድና መሃለና ተጎቢጥና መሃለና ዝብሉ ሰባት ከምዚ ዓይነት ኣመላካክታን ኣረኣያን ዘለዎም ሰባት ከምዚ ኢሎም ክዛረቡ ከሎ ብዙሕ ዘገርም ኣይኮነን ምክንያቱ ኣነ ኣይኮንኩን እዚ መፅሓፍ ፅሒፈዮ መንካዕ ኣነ ኣይኮንኩን መንካዕ ኢለ ኣውፅኣሎም ነቶም ዲሞክራሲያዊን ተቃለስቲ ኣብ 973 ዓመ ምህረት ዝነበሩ ንክብሮም ንዝክሮም እቲ ናቶም ትብዓትን ናቶም ኣብቲ ግዜቲ ዝወሰድዎ ተወፋይነትን ንዘለኣለም ክንዝክሮ ኢና ፅባሕን ጎስርዓ እዚ ተጓሒፉ ምስከደ ናይቶም መንካዕ ተባሂሎም ብእስያስ ዝተቐትሉን ዝተረሸኑን ዝተጠልሙን ሓውልቲ ክንተክል ኢና ሓውልቲ ናቶም ንዘለኣለም ነናቶም ሓውልቲ ክትከል ምዃኑ እዞም ሕጂ ትዛረቡ ዘለኹም እዞም ሕጂ ብናይ እስያስ ሪሞት ኮንትሮል ትኸዱ ዘለኹም ሰባት ካብ ሕጂ ክንነግረኩም ኣለና ፅባሕ ንግሆ ኣብቲ ሓውልቲ ምስ ተሰቕለ ኣብ ማጃሓጃሕ ዘሎ ሓውልቲ ናይ ፑሽኪን ፈሪሱ ሓውልቲ ናይዞም ብእስያስ ዝተረሸኑን ዝተኣስሩን ኣብኡ ምስ ተሰቕለ ኣብኡ መፂኹም ተንበርኪኽኩም ክሰጉድሎም ኢኹም ተንበርኪኽኩም ክሰጉድሎም ኢኹም ነቶም ዝተረሸኑ መንካዕ ዝተባሃሉ ነቶም ዝተቐትሉ የሚን ዝተባሃሉ ነቶም ዝተኣስሩ ክሳብ ሕጂ ተሓይሮም ዘለዉ ጀጋኑ ኤርትራውያን ሓውልቲ ናቶም መፂኹም ተንበርክኽኩም ክሰጉድሎም ኢኹም ከም ሃዋርያት ከም ነቢያት ክሰጉድሎም ኢኹም እዚ ካብ ሕጂ ኣትሒዝኩም ተዳልውሉ ክትፈልጥዎ ዘለኩም ጉዳይ እዩ ስለዚ ኣነ ረድምሓደ ኣለና ነዚ መፅሓፍ እዚ መንካዕ እዚ ፅሒፈዮ እዚ ካብቲ እስያስ ዝፅሓፎ ሓንቲ ቃል ሓንቲ ፊደል እውን ኣያጉደልኩን ኣነ ሓንቲ ክጉድል ኣይክእልኒ እስያስ እቲ መራሒኹም ትብልዎ ንሱ ዝፅሓፎ መፅሓፍ እዩ ኣብቲ ተዋጢሩሉ ዝነበረ ዘበነ ምውጣ መፅሓፍ እዚ እዩ እዚ እዩ እቲ መፅሓፍ ትሪእዎ ኣለኹም ሕጂ ምስ ኩሉ ትሕሶታት እቲ መፅሓፍ እምባር እዚ እዩ እዚኣ መፅሓፍ እዚኣ ኣብ 973 ዓመ መሬት እያ ተፃሒፋ እስያስ እዚኣ ባዕሉ ዝፅሓፋ መፅሓፍ እያ ናይ 73 ናይ ምዕና ምንቅስቃስ ዘትብል ትሪእዎ ኣለኹም ኣነ ዳማዓስ ኮይነ ፅሒፍ እዚ እዚ እቲ ሓለቃኹም ይፅሒፍዎ ሓለቃኹም ሓለቃ ሰይጣውንቲ እስያስ ኣፈወርቂ ዝፅሓፎ መፅሓፍ እዚ መታን ተደርቢ ከይተርፍ ሓንቲ መፅሓፍ እያ ዘላ እዚኣ ምሳይ ጥራያ ዘላ ኢለ ከዓ ተመኪሐ ትዛረበላ እዛ መፅሓፍ እዚኣ ኣላ እዛ መፅሓፍ እዚኣ ምሳይ ድብል ድሕሪ ኮይኑ ከዓ ኣብዚ ኢንተርነት ወፅኡ ከምዚ ገይሩ የምፃ እያ ዝኾነ ይኹን ሓላፍ ናይ ህዝባዊ ግንባር ድ ነይሩ ማከራ ሽማግለዲ ነይሩ ካልእ ድ ነይሩ ብዘየገድስ እዛ መፅሓፍ እዚኣ ምሳይ ኣላ ኣነ እውን ሒዚ ኣለኹ ድሕሪ ዝብል ኮይኑ ከምዚኣ ገይሩ የርእየና ምስትሕዝቲኣ ከምዚኣ ገይሩ ገንፂሉ እዚኣ ከዓ ምሳይ ኣላ ይበለና ዝኾነ ይኹን ናይ ህዝባዊ ግንባር ኣባል ዝነበረ ሰብ እዚኣ ታ ኦሪጂናል ንሆለ እዚ ስቴፕለር ናታ ኣብ ዝሎ ፅብሓን ክሪኢኩም መታ እቲ ስቴፕለር ዝመረተ ብዚ ትሪእዎ ኣለኹም ዝመረተ ስቴፕለር ዘለዋ ከምዛ መፅሓፍ እዚኣ እዛ ገበራ ከዓ ዝተፈላለየት ኣላ ድሕሪ ኮይና ንገረና እምበኣር እዚ መፅሓፍ ዝመታን ከይመውት እዚ ትሕዝቶ ኣብዚ እስያ ፅሒፎ ዘሎ ናይ መንካዕ ናይቶም ኣዝዮም ዲሞክራሲያዊ ዝበሃሉ ባእታታት እቲ ኣብዚ ፅሒፎ ዘሎ መፅሓፍ ከይመውት እዛ መፅሓፍ እዚኣ እውን ክትመውት ቀሪባ ስለ ዘላ ዳይናሶር ከይከውኑ እቲ ናይ መንካዕ ዝበሃል እስያ ዝፀሓፎ ኣብ መፅሓፍ ኣሓድሰ ኣሕቲሜ ዝርግሖ ዘለኹ ንምሉእ ህዝቢ ኤርትራ ከዓ ክዝርግሐ እየ እዚ መፅሓፍቲ እዚ ንመሸጣ ጥራይ ዘይኮነ ፅባሕ ንግሆ ምናልባት እቲ መዓልቱ ምስኣኸለ ኩሉ ኣብ ዝቐረባ ግዜ እዚ መፅሓፍቲ እዚ ኣብ ኣለና ሚድያ ኤርትራ ኣብ ዩቱብ ቻነል ክዝርጋሕ እዩ ብኤርሳት ከዓ ንምሉእ ህዝቢ ኤርትራ ክንበብ እዩ ክትፈልጦ ኣለኩም ኩሉ እዚ መፅሓፍ እዚ ንመሸጣ ኣይኮነን ክኸስበሉ ኢለ እዚ ምኸም ዝበሃል ኣብ ዩቱብ ክንበብ እዩ ኩሉ መፅሓፍቲ እዚ ንምሉእ ህዝቢ ኤርትራ ስለ ዘገድስ ኣብ ኩሉ ኩርናዓት ናይ ዓለም ክገዝእ ዘይክእል ህዝቢ ኤርትራ እውን ስለ ዘሎ ኣብ ኩሉ ክፋላት ናይ ኣፍሪቃ ክንበብ እዩ ህዝቢ ኤርትራ ካ ፅኒልካ ክሰምዕ ጥራየ ዘለዎካ ስለዚ እዚ መፅሓፍ እዚ ኣነ ዝመሃስክዎ ዘይኮነ ሓለቃኹም ዝፀሓፈ እዩ ተሓለቃኹም ፀሓፎ ግን እዛ መፅሓፍ እዚኣ ተሓቢያ ዝኣተወት ካብ ሳሕል እያ ካብ ሳሕል ሓቢያ ኣትየ እያ ኣነ ካብ ኤርትራ ከዓ ሓቢ ኣውፅአ እያ ታሪክ ስለ ዘለዋ መዓልታ ምስኣኸለ ከዓ ተፃሒፋ ትርግሓላ እዚኣ ትርግሓላ እዛ መፅሓፍ እዚኣ ናይ ኢሰያስ መፅሓፍ እያ ኢሰያስ ኣብ 973 ዓመ ምህረት ዝፀሓፋ ኩላታ ሸዓ ተዋጢርላ ዝነበረሉ ግዜ ብዛዕባ ናይ ምንካዕ ምንቅስቃስን ኩነታትን ዝፀሓፋ ንሳቶም ዘቕርቦ ርእቶታት ኣብዝሎ ኢሰያስ እውን ሽዑ ልቡ ጠፊእዎ
ተዋጢሩ ኣብ ዝነበረሉ ግዜ እዛ መፅሓፍ እዚኣ ፅሒፍዋ ድሓር ካብ 1982/83 ዓ.ም ከዓ እዛ መፅሓፍ እዚኣ ካብ ሙሉእ ህዝባዊ ግንባር ሓርነት ኤርትራ ካብ ድፋዓትን ካብ ቅድመ ግንባርን ካብ ደጀን እዛ መፅሓፍ እዚኣ ተሳሒባ ምስ እስያስያ ነራ ብሓደ ኣጋጣሚ ኣነ ስለ ዝሓዝክዎ እዛ መፅሓፍ እዚኣ ብከመይ ገረ ረኪበያ እውን ኣብዚ ተገሊፁ ስለ ዘሎ ትንዓይ ዘረከበ ንስው እውን መን ምኳኑ ኣብዚ ተገሊፁ ስለ ዘሎ ነዛ መፅሓፍ እዚኣ ኣብ ዘሎ ቦታ ኣንቢብኩም ትሕዝቶ ክትርድኡ በዛ ኣጋጣሚ እዚ ክላቦ ደሊ ካሊእ ከም ዝክብሎ ዝፀናሕኩ ግን እዚ መፅሓፍቲ እዚ ጥራይ ዘይኮነ ብሕጂ እውን ብውሕዱ ብውሕዱ ክልተ ወይ ሰለስተ ዝኸውን መፅሓፍቲ ንምሕታም ሓሳባት ኣለኒ ምናልባት ኣብ 2020 ኣብ ፍርቂ ወይ ኣብ ጥቃ ፍርቂ ናይ 2020 ሓደ ብዛዕባ ታሪክ ጉዕዞ ህዝቢ ኤርትራ ዝምልከት ናይ ብሓቂ ሕዋስ ዘይብሉ ሓደ ታሪክ ክቕርብ ተስፋ ኣለኒ ከምኡ ውን ሓደ ንኣሽቱ ካልኦት ፅሑፋት ኣለው እዚ ፅሑፋት እዚ ኣነ ንህዝቢ ኤርትራ ህያብ ዝህቦ ዘለኹ ንህዝቢ ኤርትራ ከዓኒ ታሪክ ዘውርሶ ዘለኹ እምበር ካልእ ናይ ንግዲ ጉዳይ ኣይኮነን ስለዚ እቲ ክብሎ ፀናሓኩ ሕጂ ናይ ገለ ሰባት ርእሲ ብኢሳያስ ዝተዓፅወ ፓስወርድ ዘይብሎም ሰባት ፓስወርድ ረሲዖም ዝኸዱ ብሪሞት ኮንትሮል ርእሶም ስርዓት ግደፍ ዝቆፃፀሮም ሰባት ካብዚኦም ኣድሕነና ስለዚ ኣብ መወዳእታ ከም ትኽእሉ ግዜ ንብሎ እቲ ንህቦ ዘለና ኣገዳሲ ኮይኑ ተሰሚዕኩም ሸር ክትብልዎን ከምኡ ከዓ ሳብስክራይብ ገርኩም ናብ ዘይበፅሐ ክበፅሕን በዚ እቲ ምትሕባርኩም ከምዘይፈለየና ንኣመና ኣብ ካልእ ቪድዮ ተመሳሳሊ ትሕዝቶ ክሳብ ንራኸብ ኣብዚ ክውድአ ኣብ መወዳእታ ከምዚ ክብሎ ፀናሕኩም ኩሉ ግዜ ኣለና ሚድያ ንስርዓት ህግደፍ ንምቅላዕ ብፍላይ ከዓ ንመራሒኡ ንመራሒና ህግደፍን ነቲ ስርዓት ኣቃውሙን ኣካይዱን ንምቅላዕ ዘይተሓለለ ፃዕሪ ክነካይድ ምኳና በዚ ኣጋጣሚ እዚ ደጋጊመ ክገልፅ ዘሊ መንእሰይ ከዓ ሰማዕቲ ይኹኑ ተግበርቲ ከዓ ይኹኑ እቲ ካባና ዝሕተት ኣብዚ ግዜ እዚ ከም ወለዲ ከም ገዳይም ተጋደልቲ ግን ኣነ እቲ ዝስማዓኒ ሃገራውነት ናባኹም ከውርሶ እቲ ዝስማዓኒ ታሪክ ናባኹም ክመሓላልፎ ደጊመ ደጋጊመ ቃልኣት ኣለኹ ንድሕሪት የለን ጉዕዞና ንቅድሚት እዩ ንስኻትኩም ከዓ ሰማዕትን ተግባርትን ክትኮኑ በዚ ኣጋጣሚ እዚ ክምሕፀነኩም ደሊ ፅን ኢልኩም ስለ ዝሰማዕኩምንን ስለ ዝሰማዕክናንን ክብረት ሃበለይ ኣብ ዝመፁ ዘሎ ቀፃሊ ትሕዝቶ ክሳብ ንራኸብ ብሰላም ይረኸበና። ዓቅለይ ትስፉዩ ጠመተይ ኣይሕለለ ሰማይ በረት